ትማሊ ብወግዒ ድሕሪ ምኽፋቱ ንልዕሊ ሓደ ሰሙን ብዝተፈላለየ ትሕዝቶታት ደሚቑ ዝቕኒ ሃገራዊ ፈስቲቫል 2014 ንባህላዊ ብዙሕነትን ስኒትን ህዝቢ ኤርትራ ዘንጸባርቕ ኮይኑ ከም ዝረኸብዎ ነጋድያን ገሊጾም። ሃብቶም ፍረዝጊ ንዘዳለዎ ጸብጻብ ኤልሳ ተስፋማርያም ከተቕርቦ እያ። ባህሊ ዋሕስ ህላወን ቀጻልነትን ብዝብል ቴማ ካብ 16 ክሳብ 23 ነሓሰ ዝቃናዕ ሃገራዊ ፈስቲቫል 2014 ያታዊ ኣነባብራ፣ ልምድታትን ትልሂታትን ብሄራት ኤርትራ፣ ከምኡውን ንኹሉ ክልታት ዕድመ ኣብ ግምት ብዘእተዉ ኣዘናጋዕን መሃርን መደባት ብውዕዉዕ መንፈስ ከም ዝጀመረ ነጋድያን ገሊጾም። ንሳቶም ኣብ ርእይቶኦም፣ ሃገራዊ ፈስቲቫል ዓመታዊ ብሃንቀውታ ዝጽበይዎ ምትእኽኻብ ዝኾነሉ ምኽንያት፣ እቲ ኣብኡ ዝካፈልዎ ሓድነታዊ ፍቕሪ፣ ንባህልታትን ልምድታትን መላእ ህዝቢ ኤርትራ ኣብ ሓደ ቀጽሪ ናይ ምብጻሕ ብልጭኡን ናብ ቆልዑ ዘስርጾ ክብርታትን ምዃኑ ብምግላጽ፣ ኣብ ዕቃበን ምውርራስን ባህላዊ ውርሻ ዝጻወቶ ተራ ቀሊል ከም ዘይኮነ ኣረዲኦም። ባህልታቱን ክብርታቱን ብግቡእ ዝዓቀበ ሕብረተሰብ ወትሩ ሕቡን እዩ ዝበለ መንእሰይ ዳዊት መንግስተኣብ፣ ኤርትራ ከም ሃገር ዘሐብን ባህላዊ መንነትን ውሁድ ቅኒትን ዘለዎ ብዙሕነትን ከም እትውንን ብምብራህ፣ ኣገዳስነት ፈስቲቫል ኣብ ምንጽብራቕ ናይዚ ፍሉይ ትዕድልቲ እዚ ዕዙዝ ብምዃኑ፣ ብዝሓየለ ክድንፍዕ ዘለዎ ሃገራዊ ውራይ ምዃኑ ኣስሚሩሉ። ብርግጽ እወ፣ ባህሊ ቀጻሊ ዋሕስን ቀጻልነትን እንድዩ። ብዘይ ባህሊ ዝኸውን ነገር የለን። ባህሊ መንነት እዩ። ባህሊ መለለይኻ እዩ። ባህሊ መግለጺኻ እዩ። ስለዚ ብዘይ ባህሊ ወላ ሓንቲ ክስገር ንኽእል። ዝኾነ ሃገር መንነታ እዩ ኩርዓታ፣ መንነታ እዩ ሓበና። ብዘይ መንነት፣ ብዘይ ባህሊ ኸኣ መንነትካ የለን ማለት እዩ። ሃገር ማለት ባህሊ። ናይ ዝኾነ ይኹን ሃገር ንዓኣ ክውክል ዝኽእል፣ ክገልጽ ዝኽእል ባህሊ ስለ ዘሎ፣ እዚ ባህልና ከም ኤርትራውያን ከኣ ዘሐብነና ባህሊ እዩ። ናይ ብሓቂ ክውረስ ዘለዎ፣ ብግቡእ ክሰጋገር ዘለዎ፣ ኣብዚ ንኡስ ወለዶ ክሰጋገር ዘለዎ ከኣ ሓላፍነት ናይ ኩልና እዩ ማለት እዩ። ህጻን ዮሳን ዮናስን መንእሰይ ኡሳማ ኢብራሂምን ብግዲኦም፣ ፈስቲቫልን ትሕዝትኡን ኣብ ሃገሮምን ሕብረተሰቦምን ዘለዎ ኩልንትናዊ ፍልጠት ንምዕባይን ሓድሕዳዊ ሌላ ኣብ ምፍጣርን ሓጋዚ ስለ ዝኾነ፣ ብሃንቀውታ ክጽበይዎ ምጽንሖም ብምሕባር፣ ኣብ መኽፈቲ ዝተዓዘብዎ መደባት ፍሉይ ተምሳጥ ከም ዘሕደረሎም ኣብሪሆም። መደባት ምኽፋት ኤክስፖ ብጣዕሚ ጽቡቕ ኣሎ። ባህልና ኩሉ ፈቲናዮ፣ ናይ ህጻናት ኩሉ ተዳልዩ ጸኒሕና። ካብዚ ንላዕሊ ስታይ ክኸውን ካብ ብጣዕሚ ጽቡቕ። ኣብ በዓላት ክንሪኦም ከለና ኸዓ ባህልታትና ልምድታትና ክንሪኦም ከለና ብጣዕሚ ኢና ንሕጎስ። ፌስቲቫል ናይ ብጣዕሚ ኣነስ ሎሚ ኣብ ዓመትሲ ሎሚ ረኺበያ። ከማን ብጣዕሚ ሕጉስ፣ ምስ ኩሎም ተራኺበ ተላለየ ሰላም። እዚኣ ጽቡቕ። ሱዳናዊ ኢብራሂም ዓብደላን ወይዘሪት ዮርዳኖስ ኣብርሃምን ድማ ተምሳጦም ኣብ ቀሪቡ ዘሎ መደባት ድሕሪ ምግላጽ፣ እዚ ሃብታም ባህላዊ ውርሻታት ህዝቢ ኤርትራ ዝንጸባረቐሉ ፍሉይ መድረኽ ብዝበለጸ ክሰፍሕ ኣዘኻኺሮም። እዚ ከምዚ ኢሉ እንከሎ፣ ኣብ ቀጽሪ ኤክስፖ ቀሪቡ ዘሎ ቁሸት ገድሊ፣ ህዝቢ ኤርትራ ንዘሕለፎ መስገደልን ዝፈጸሞ ጅግንነትን ካብ ባሕሪ ብጭልፋ ዝገልጽ እዩ። እንተኾነ ግን፣ ከም ወትሩ ሰፊሕ ኣድናቖት ተሳተፍቲ ረኺቡ ኣሎ። ወኪል ኤሪና ሄርሞን መኮነን ዘዳለዎ ጸብጻብ ይስዕብ። ብውህደትን ምትሕብባርን ዝተፈላለያ ኣሃዱታት ህዝባዊ ግንባር ሓርነት ኤርትራ ቀሪቡ ዘሎ ንገድላዊ ታሪኽ ኤርትራ ዝድህስስ ትሕዝቶ ቁሸት ገድሊ፣ ንናይ ሎሚ ዓመት ሃገራዊ ፈስቲቫል ብተወሳኺ ድምቀት ሂብዎ ከም ዘሎ በጻሕቲ ገሊጾም። ንሳቶም ወሲኾም፣ እቲ ብመልክዕ ስእላዊ ምርኢት፣ ቅርጻ፣ ቪድዮ፣ ዝጭበጡ ኣሰራትን ካልእን ቀሪቡ ዘሎ ትሕዝቶ፣ ንህይወት ተጋደልቲ፣ ዕለታዊ መነባብሮ፣ ዕጥቂ፣ ተሳትፎ ህዝቢ፣ ኣገልግሎታት ሕክምናን መጓዓዝያን፣ ከምኡውን ምሕደራ፣ ህዝባዊ ምንቕቓሕን ካልእን ዝንጸባረቕ ኮይኑ፣ ብኣሰናዳእቲ ዝወሃብ መብርሂ ፍልጠትካ ዝዕሙቕ ኮይኑ ከም ዝረኸብዎ ሓቢሮም። ካብ ሆላንድ ዝመጸ ኣቶ ዘርኦ ገረዝግሄር ንኤሪና ኣብ ዝሃቦ ሓበሬታ፣ ሎሚ ድሕሪ ልዕሊ 20 ዓመታት ነቲ ኣብ መሳርዕ ሰውራ ዘሕለፎ ህይወት ብመልክዕ ቁሸት ገድሊ ኣብ ፈስቲቫል ክዕዘቦ ምኽኣሉ ፍሉይ ጦብላሕታን ተዘክሮን ከም ዝፈጠረሉ ብምግላጽ፣ እቲ መደብ ኣዝዩ ኣገዳሲ ስለ ዝኾነ፣ ብዝለዓለ ውዳበን ተሳታፍነትን ክድፋኣሉ ተላብዩ። ሓንጎለይ ድሕሪት ተመሊሱ ኣብ 75፣ 76 ከይዱ። በቃ ነዚ ረሲዐ፣ ነዚ ስልጠ ምስ ረኣኹስ ንድሕሪት ተመሊሰ። ብጣዕሚ ዘሐጉስ እዩ፣ የዘኻኽረካ፣ ብጣዕሚ ደስ ይብለካ፣ ልብኻ ይሃርመካ ብጣዕሚ። ኣብ ቁሸት ገድሊ ዝጭበጥ ታሪኽን ተረኽትን ስለ እትረክብ ኣገዳስነቱ ካብ ማንም ዝስወር ኣይኮነን ዝበለ መንእሰይ ቢንያም ገብረሂወት ብወገኑ፣ መንእሰያት ነቲ ታሪኽ ብግቡእ ክወርስዎን ምእንቲ ክዕዘብዎን ነቲ ዛንታ ካብ ሰብ ውዕሎ ክሰምዕዎን ኣዘኻኺሩ። ኣብዚ ናይ ገድላዊ ህይወት ክሪኦ ከለኹ ብጣዕሚ ከምዚ ዘሕለፍዎ ሲ ጥንኩር ህይወት ከም ዘሕለፉ ገለ ገለ ርኢና ኣለና፣ ተዓዚብና ኣለና እውን። ሕጂ ኣብዚ ዝሪኦ ዘለኹ ማለት እዩ ብጣዕሚ መሃሪ እዩ ንዓይ፣ ተማሂረ ድማ ኸዓ። ታሪኽ ሰውራ ኤርትራ ታሪኽ ህዝቢ እዩ ዝበለ ካብ ኣወሃሃዲት ቁሸት ማሕበር ገድሊ ኣቶ ሰሎሞን ተወልደ፣ እቲ ሒደት መዳርግቲ ጥራይ ዘለዎ ገድሊ ህዝቢ ኤርትራ ብዝግባእ ናብ ሓደስቲ ወለዶታት ክሰጋገር፣ ብፍላይ እተን ኣብዚ መደብ ዘይተሳተፋ ኣሃዱታት ህዝባዊ ግንባር ኣብ ዝመጽእ ምድላዋተን ኣጻፊፈን ክሳተፋ ጸዊዑ። እዚ ዕላማ ናይዚ ቁሸት ገድሊ እዚ ብመሰረቱ እቲ ሕሉፍ ታሪኽ ናይቲ ሰውራና ማለት እዩ። ኣተን ገድልና ብማሕበራት ተጠርኒፉ ኣስታት ስጋዕ 24 ማሕበራት ኣለዋ። ኣብዘን ሕጂ ቀሪበን ዘለዋ ግን ሸውዓተ ማሕበራት ኣለዋ ማለት እየን። እዚ ዕላማ ንወለዶታትን እቲ ታሪኽ ሕሉፍ ንምግላጽን ንህዝብን ስለ ዝኾነ፣ ከምዚ ክትርእይዎ ዝጸናሕኩም ኣብ ስእሊ ከኣ ኩለን በብታሪኸን እዘን ሸውዓተ ኣሃዱታት ከኣ ታሪኸን ገልጻ ኣላ። ኣብ ህዝቢ ከኣ ጽቡቕ ተሳታፍነትን ከምዚ ትርእይዎ ዘለኹም ከኣ ኩሉ ማዕርግ ኣለዎ ማለት እዩ። ብተመሳሳሊ ንታሪኻዊ ድፋዓት ናቕፋን ታሪኽ እምባ ደንደንን ዝድህስስ ብዞባ ሰሜናዊ ቀይሕ ባሕሪ ብመልክዕ ቅብኣ፣ ቅርስታት፣ መሳርሒታትን ስእላዊ መግለጺታትን ቀሪቡ ዘሎ ትሕዝቶ ካብቲ ንተሳተፍቲ መሲጡ ዘሎ እዩ። ገድላዊ ታሪኽ ኤርትራ ናብ ወለዶታት ክሰጋገርን ክዕቀብን ሃየ ታሪኽና ነውርስ። ሄርሞን መኮነን ካብ ቁሸት ገድሊ ቀጽሪ ኤክስፖ።